ሰላም፣ ከመይ ትውዕሉ፣ ከመይ ትቕንዩ ፍትዋት ተኸታተልቲ መደብ ማእዲ ዘተ? መደብ ማእዲ ዘተ ኩሉ ሻዕ በዚ ሰዓት እዚ ናባኹም እነብሎ ትሕዝቶ ኮይኑ፣ ኣብ ዝተሓረዩ፣ ኣብ ዝተመረጹ ዛዕባታት ኢሂን ሚሂን እናበልና ሓሳባት እንለዋወጠሉ እዩ። ንሎሚ ድማ ኣነ ኣብርሃም መስቋል ከም ድማ መሳርሕተይ መኮነን ይብርሃ ብምዃን ክልተ ዓበይቲ ኣጀንዳታት ሒዝና ምሳኹም ቀሪብና ኣለና። ንሎሚ ዝሓረናዮም ክልተ መማኸሪ ዛዕባታት ድማ ሃገራዊ ምክክር ኮሚሽን ዘለሉ ኩነታትን ክሳብ ሕዚ ዝረኸቦም ውፅኢታትን እንታይ እዮም ዝብሉ ኣሕፅር ኣቢልና ክንሪኦ ኢና። ብኻልኣይ ብርኪ ዝሓዝናዮ ርእሲ ድማ ፅሬት ትምህርትን ምድላው ፈተናን ዝምልከቱ እዮም ክኾኑ። ሰናይ ምክትታል። ከም ትፈልጥዎ ሞኬ ፈላም ጌርና ዝመረፅናዮ ርእሲ ምክክር ሃገራዊ ኮሚሽን ዘለሉ ምዕባለታት ክሳብ ዛጊድ ዝኸዶም ዘሎ ስራሕቲ እንታይ እዮም ዝብሉ ነገራት እናልዐልና ሓፂር ሓሳባት ክንለዋወጥ ክንፍትን ኢና። እሞ ያው ሃገራዊ ምክክር ኮሚሽን ካብ ዝጣየሽ ነዘ ብርክት ዝበሉ ዓበይቲ ስራሕቲ እናወገነ ዝመፀሉ ኩነታት ኣሎ። ብርግፅ እዚ ሃገራዊ ምክክር ኮሚሽን እዚ ዝሰርሖም ዘለዉ ስራሕቲ ኣብዛ ሃገር እዚኣ ኣብ መላእ እዛ ሃገር ዝትግበር ወይ ክውን ዝኸውን ዓበይቲ ኣጀንዳ ሒዙ ስለ ዝመፀ፣ ከም እንፈልጦ ቅድሚ 2-3 ዓመታት ካብታት ብፍላይ ድማ ኣብ ሃገርና ሙሉእ እንብሎ ኣፋፍኖት ሰላም ስለ ዘይነበረ፣ እዚ መስርሕ እዚ ከምቲ ዝደለዮ ንምኻድን ንምስጓምን ናይ ባዕሉ ዝኾነ ዕንቅፋት እናኾኖ፣ ሃልኪ እናፈጠረሉ ዝመፀ ኩነታት ኣሎ። በቲ በለ በቲ ግን ኣብ ዘለው ግዜ ግን ብዝተኻእለ መጠን ነቲ ዝሓዞ ልእኽቶ መሰረት ገይሩ ዓበይቲ ስራሕቲ እናወገነ መፂኡ እዩ። ክጣየሽ ከሎ ምናልባት እዚ ትካል ንምጥያስ ዘድልዮ መሰረተ ዓበይቲ ነገራት ተባሂሎም ዝውሰዱ መሰረታዊ ዝተባህሉ ሃገራዊ ጉዳያት፣ ዘለዉ ኣፈላላያት ወይ ዘይምስምዕማዕ ወይ ኣፈላላይ ዝፈጥሩ ነገራት እዚኦም ብዝተኻእለ መጠን ንምፅባብ ተባሂሉ ካብ ተጣየሸሉ መሰረታዊ ነጥብታት እቲ ሓደ እዩ። ካሊእ፣ ሓበራዊ ዝኾነ ሓሳብ ምርዳእ ምፍጣር። እዚ ኩሉ ሓደ እዩ ክትብሎ ኣይትኽእልን፣ ኩሉ ዝተፈላለየ ሓሳብ ክህሉ ይኽእል እዩ። ግን ሓበራዊ ዝገብረካ ንኩልኻ ዝጠምረካ ሓሳብ ድማ ኣብ ሓደ ፅላል፣ ኣብ ሓደ ኣተሓሳስባ፣ ኣብ ሓደ ኢትዮጵያዊ ስምዒት ምዕሳል ዝብሉ መሰረታዊ ነገራት ገይሩ እዩ ተጣይሹ። ያው ዓበይቲ ዕላማታት እውን እዚ ኮሚሽን እዚ ክሰርሕ እዩ ክውግን ኢሉ ዝሓዞም ነጥብታት ኣለዉ። ሓደ ክልተ ሰለስተ እናበልኩ ንኦም ክገልፆ እሞ ልዕሊ ኩሉ መዛተዪ ዝኾኑ ርእስታት ናብቲ ሰብ ናብቲ ማሕበረሰብ እናወረድካ፣ ብዝተፈላለየ ዓውዲ ከከም ባህልናን ከከም እምነትናን ከከም ኣነባብራናን፣ ንልዕሎም ሕቶታት ንደልዮም ባህግታት ክህልዉ ይኽእሉ እዮም። በቲ በለ በቲ እቲ ሃገራዊ ምክክር ኮሚሽን ግን መዛተዪ ክኾኑ ዝኽእሉ ርእስታት፣ ምእላሽ ወይ ምትእልላይ ወይ ምፍላይ ወይ ኣጀንዳ ሴት ምግባር ዝብል ከም ሓደ ዋና ልእኽቱ ወይ ዕላምኡ ገይሩ ዝንቀሳቐስ እዩ። ውፅኢታዊ ዝኾነ ሃገራዊ ዘተ ምክያድ እውን ናይቲ ኮሚሽን ዋና ዕላማ እዩ። ነቶም ዝለዓሉ ሓሳባት መሰረት ጌርካ ንኩሉ ኣብ ሓደ ስምዒት ክትሓቁፍ ይኸብድ እዩ። ግን ሓበራዊ ዝበሃሉ ክረዳድኡ ዝኽእሉ ነገራት ግን፣ ከዛትዩ ዝኽእሉ ውፅኢታዊ ዝኾኑ ዘተታት ምክያድ ዝብል ከም ሓደ ዓብዪ ዓውዲ ሒዝዎ ዝኸደ እዩ። ካሊእ መስርሕ ዘተ ነፃ ብዝኾነ መንገዲ፣ ዘይሻራዊ ብዝኾነ መንገዲ፣ ንኩሉ ኣካታቲ ብዝኾነ፣ ንኩሉ ብዝሓቁፍ መንገዲ መደላድል ምፍጣር ዝብል ከም ሓደ ዋና ዓላምኡ ገይሩ ዝተለዓለሉ እዩ። ካሊእ ምትእምማን ዘንገሰ ስርዓት ክህሊ መደላድል ዲሞክራሲ ምንፃፍ ዝብል ከም ሓደ ዓብዪ ዕላምኡ ገይሩ ዝኸደ እዩ። ምኽንያቱ ከም ንፈልጦ ናይ ሃገርና ዲሞክራሲ ገና ዓንባቢ እንብሎ፣ ገና ዓይነ ቦቕሊ እንብሎ ዲሞክራሲ ምስቲ ምዃኑ፣ እዚ ከይዲ ዲሞክራሲ ንምጉልባትን ናብ ዝሓሸ ብርኪ ንምምፃእን ዘተን ዘተን ደጋጊምካ ምስ ማሕበረሰብ እትገብሮ ክልታዊ ሰለስታዊ ዋላ ካሊእ እንብሎ ርክባት ኣገደስቲ ስለ ዝኾኑ፣ እዚ ምምቻው፣ ምስላጥ ከም ሓደ ዋና ዕላማ ገይሩ ዝተለዓለሉ እዩ። ፖለቲካዊ መስርሕ እውን፣ ከም ልሙድ፣ ከም ዋኒንካ ጌርካ ክውሰድ፣ በተሓሳስባ እውን ሰብ ንፖለቲካዊ ኩነታት ክፈርሖ ከም ዘይብሉ፣ ከም መስርሑ፣ ከም መናብርኡ ገይሩ ወሲዱ፣ ኣብ ዘለዎ ኣረኣእያ ኣተሓሳስባ እውን ናብ ሓደ ምእኩል ዝኾነሉ መንገዲ፣ በራዳእ ደረጃ እውን ምምፃእ ዝብል ነገር፣ ሓደ ዓብዪ ጉዳይ እዩ። ከይዱ ከይዱ ድማ ዘተኣማምን ሰላም ኣብዛ ሃገር እዚኣ ንምርግጋፅ ዘድልዩ መንፀፍ ወይ ባይታ ምምችቻው ከም ሓደ ዓብዪ ዕላምኡ እዩ። ካሊእ ንህንፀት ሕገ መንግስታዊ ኩነታት እውን ጥጡሕ ባይታ ምፍጣር ዝብል፣ እዚኦም ብዋናነት ከም ዕላማ ገይሩ ዝሓዞም ዓበይቲ ስራሕቲ እዮም። ሞኬ ከም ትፈልጦ ካብ ዝጣየሽ ነዘ ብርክት ዝበሉ ስራሕቲ ወጊኑ፣ ምናልባት ከም ክልል ኣብ ትግራይ ክልል ጥራሕ እዩ ምናልባት መድረኻት ዘየዳለየ ክሳብ ሕዚ። ኣብ መላእ ኢትዮጵያ ዝበሃል ብኩሉ ኩርናዓት ግን፣ እቲ ዘድሊ ናይ ማሕበረሰብ ክፋል እናረኸበ፣ መራሕቲ ሃይማኖት፣ ዝምልከቶም ውድባት ፖለቲካ፣ ዝምልከቶም ናይቲ ከባቢ ፊገሬቲቭ ዝበሃሉ ዓበይቲ ዓዲ፣ ብርክት ዝበሉ ምሁራት፣ ካብ ኩሉ ዝተወፃፀአ ኮታስ ይምልከቶም እዩ ዝብሎም ሓሳባት ኣልዒሉ ኣኪቡ፣ ከማይጥዎ ዝኽእሉ ኣጀንዳታት እናፈለየ ዝመፀሉ ኣብ ፅቡቕ መንገዲ ወይ ትራክ እናኸደ ዘሎ ኮሚሽን እዩ። ኣብ ቀረባ ኣብ ትግራይ እውን ምናልባት እዚ መድረኻት እዚ ተዳልዩ ኣብ ክልል ትግራይ እውን እቲ ማሕበረሰብ ዘለዎ ሕቶታትን ክኾኑ ዝግብኦምን ሓደ ኣብ ዘግብሮም ዕላማ ኣብ ፅላል ኢትዮጵያውነት ክህሊ ዝኽእል ዘተ ከካይዱ ተባሂሉ ተስፋ ይግበር። ዚር ዚር ግን ከም ሃገር ኣብ ብምሉኡ ክበሃል ብዝኽእል ከባቢ ዝተፈላለዩ መድረኻት እናካየደ መፂኡ እዩ። ኣብ ቀረባ እኳ ሎምቕነ ሕዚ ኣብ ኣዲስ ኣበባ ከም ዓብዪ መድረኽ ተገይሩ ዝተኻየደ ዝተሳለጠ መድረኽ ኣሎ። ዜሩ ዜሩ እዚ ሃገራዊ ምክክር ኮሚሽን ንብሎ ዝነበሩና ቁስልታት፣ ሕዱር ቂማት ንብሎም እዚኦም ኩሎም ተፋሒቖም ተሰሪዞም፣ እንተስ ብይቕረ እንተስ ብምክሓስ እንተስ ብካሊእ መንገድታት ህዝቢ ኣብ ሓደ ኢትዮጵያዊ ፅላል ወይ ዓንኬል ኮይኑ መጻኢት ኢትዮጵያ ሰላማ ውሑስ ዝኾነት፣ ማሕበረሰብ ዝደልዮ ዝሾመሉ፣ ዝደልዮ ዘውርደሉ፣ ብዲሞክራሲ ዝመሓደረሉ፣ ዲሞክራሲ ዘዕብየሉ መድረኻት፣ ኩሉ ነገር ብጎንፂ ወይ ብኣፈሙዝ ብረት ከይኮነስ ኣብ መድረኽ ኣብ ፅላል ጠረጴዛ ኮይንካ ችግራት ንምፍታሕ ከደላድሉ ዝኽእሉ መደላድል ንምፍጣር ተባሂሉ ዝሰርሖም ዘለዉ ዓበይቲ ስራሕቲ እናሰርሐ ዝመፀ ኮሚሽን እዩ። ምናልባት ኣብ ትግራይ ዘሎ ነገር ምስ ተወደአ ድማ ከም ሃገር ጥቕሉል ዝኾነ ኣጀንዳ ተገይሩ ቅድሚ መረፃ 2018 ዓበይቲ ዝኾኑ ስራሕቲ ክውግን እዩ ተባሂሉ ተስፋ ዝግበረሉ እዩ። 11 ኮሚሽነራት ኣለዎ ከም ትፈልጦ። እዞም ኮሚሽነራት እዚኦም ትምረፁ ከለዉ እውን ነቶም ዓንቶ ዝበልናዮም ነጥብታት መሰረት ገይሮም ዝተመረፁ እዮም። ምናልባት ብህዝቢ ተቐባልነት ዘለዎም፣ ኣባላት ውድብ ፖለቲካ ዘይኮኑ፣ ናይ ዝኾነ ይኹን ብገበን ታሪክ ዘይብሎም፣ ብስነ ምግባሮም ተፀራሕቲ ዝኾኑ፣ በብዝሓ ህዝቢ ኢትዮጵያ ተቐባልነት ዘለዎም፣ ተኣማንነት ዘለዎም፣ ክመርሑ ክገርሑ ዝኽእሉ ዓቕሚ ኣለዎም ተባሂሎም ዝተመረፁ ሰባት እዮም። በዚኦም ኣቢሉ ድማ እቲ መድረኻት እናተሳለጠ ፅቡቕ ዝኾኑ ለውጥታት እናመፀሉ ዘሎ ኩነታት እዩ እሞ ዘሎ። ምናልባት እዚ ሃገራዊ ምክክር ኮሚሽን ንብሎ ናተይ ናትካ ናይ ኩሉ መላእ ህዝቢ ተሳትፎ ዝሓትትን ዝጠልብን ናይ ኩላህና ዋኒን ኢልካ ምውሳድ ዝከኣል ይመስለኒ እሞ መኮነን ኣብኡ ተዓዘብካዮ፣ ዘንበብካዮ፣ ዝረኣኻዮ፣ ካብ ሚድያታት እውን ሓዊሱ ዝረኸብካዮም ቁም ነገራት ክህሉ ይኽእል እዩ እሞ ናትካ ትዕዝብቲ ክሰምዕ እውን ደሊ። እወ፣ ከምቲ ዝበልካዮ ኣብርሽ፣ እቲ ዋና ቀንዲ ዕላምኡ ኣብ ዝተፈላለዩ ኣተሓሳስባታት፣ ዝተፈላለዩ ናይ ፖለቲካ፣ ናይ ኣረዳድኣ፣ ማሕበራዊ፣ ኢኮኖሚ ኣፈላላየት ክህልው ይኽእሉ እዮም። ግን ኣብ ሃገር ኣብ ምህናፅ ግን ሓደ ዓይነት ኣረዳድኣ ክህሉ ኣለዎ ዝብል ዋና ዓንኬል ወይ ድማ ቁም ነገር ዝሓዘ ክኸውን ከሎ፣ ኣብዚ ዝተፈላለየ ኣተሓሳስባ ግን ምእንቲ ሃገር ኣብ ሓደ ጠጠው ምባል ዝብል ቀንዲ ዕላማ ሒዙ ተሸኪሙ ዝኸይድ ዘሎ እዩ ማለት እዩ። ነዚ ክፍፅም ድማ እቶም እንብሎም ዘለና ናይ ፖለቲካ፣ ናይ ኢኮኖሚ፣ ናይ ማሕበራዊ ኣፈላላያት ግን ኣብቲ ናይ ሓድነት ኣብ ዝህልወሉ ናብ ሓደ ዘምፅእ ሓድሽ ኣተሓሳስባ ኣብ ዲሞክራሲ፣ ኣብ ዘተ፣ ኣብ ምልዛብ መሰረት ገይሩ ሓድነት ዝፈጥር መሰረት ገይሩ ዝተጣየሸ ከም ምዃኑ መጠን ንዝሓለፉ 3 ዓመት ነይሩ። ከምቲ ዝገለፅካዮ ኣብ ዝሓለፈ 3 ዓመት ሓላፍ ዘላፍ ዝነበሮ ክኸውን እንከሎ፣ እቲ ዝነበሮ ናይ 3 ዓመት ልእኽቶ ብደንቢ ኣፅፊፉ እቲ ዝነበሮ ኣፈላላያት ፀገማት ብደንቢ ነፂሩ ናብ ዝሐሸ ዝላኸ ዝልል ብዝብል ቅድሚ ተወሰነ ኣዋርሕ ናይ ተወሳኺ ግዜ ዝተዋሃበሉ ምዃኑ ተኸታተልትና ይዝክርዎ እዮም። በዚ መሰረት ድማ ነቶም ቅድም ክብል ዝተወሰኑ ክያዶታት ከይድዎም ዝነበረ ብዝበለፀ ብዘዕሙቕ መሰረት ኣብዚ ሕዚ ድማ ብፍላይ ካብ ዝሓለፉ 3 4 ኣዋርሕ ነዘ ድማ ብሰፊሑ እናኸየደሉ ዝርከብ እዩ። ካብ ኣዲስ ኣበባ ጀሚሩ ብክልቲኡ ብዘይካ ትግራይ ከይዱ ብኣካል ዘይምርካብ ኣብ ኩለን ክልላት ክበሃል ዝኽእል ኣብ ኩለን ከባብታት ናይ ኣጀንዳ መረፃ ናይ ተሳትፎ ናይ ደቂ ሰባት እናካየደ እዩ ዘሎ። ካብ ኩሎም ዓይነታት ካብ ፖለቲካዊ ውድባት ክኾን ይኽእል፣ ካብ መናእሰይ፣ ካብ ደቂ ኣንስትዮ፣ ካብ ምሁራት፣ ካብ ፖለቲካዊ ውዳበታት እናካየደ እዩ ዝርከብ ማለት እዩ። ካብ መንጎ እዚኦም ድማ ኣብ ዝሓለፈ ን3 መዓልትታት ዝተኻየደ ኣብዚ ኣብ ኣዲስ ኣበባ ካብ ኩሎም ክልላት ተወከሉ 38 ሰብ ብፅሒት ዘለዎም ኣካላት ኣብ ዝተረኸብሉ ስፍሕ ዝበለ ን3 መዓልቲ ዝፀንሐ መፅናዕታዊ ፅሑፋት እውን ብሰፊሑ ዝቐረብሉ ምዃኑ ኢና ንዕዘብ ማለት እዩ። ብሓፈሻ ክረአ ተሎ ዛጊድ ብዝተገበረ እስካዕ ሕዚ ካብቲ ዝጣየሽ ንነዘ ብዘካየዶ ክያዱ ድማ ናብ 200,000 ወገናት ዝተሳተፍሉ ምዃኑ ዝተረኸበ ዝተፈላለዩ መረዳእታት እያ የመላኽተና ማለት እዩ። ካሊእ ድማ ብኣጀንዳ ደረጃ እንድሕር ርኢና እውን ናብ 1,700 ዝተፈላለዩ ኣጀንዳታት እቲ ኮሚሽን ከም ተቐበለ ምርዳእ ይከኣል ማለት እዩ። ኣብ ሰፊሕ ከተማታት እናኸደ ዝተፈላለዩ ከባብታት ኣብ ገጠር ኣብ ከተማ ከምኡ እውን ዝተፈላለዩ ዓይነት ናይ ውዳበታት ኣብ ዝተሳተፍሉ ዝተረኸቡ ምዃኑ እዩ። እዚ ድማ እንታይ እዩ ዘርእየና? ካብ ዝተፈላለዩ ዓይነት ማሕበረሰብ ተሳታፍነት ሓሳብ ምቕባል ማለት ንኣብነት ናይ ሓረስታይ እንታይ ይደሊ፣ ፖለቲካዊ ውዳበ እንታይ ይደሊ፣ ምሁር እንታይ ይደሊ፣ መንእሰይ እንታይ ይደሊ፣ ብሓፈሻ ድማ ከም ዓዲ ከም ሃገር ሓድነ ክንከውን ድሕር ኮይንና ዝተፈላለዩ ኣተሓሳስባታት ኣብቲ ናይ ዝተዋሃቦ ሽቶ ወይ ድማ ዓላማ እውን ከም ዝገልፆ እንታይ እዩ ዝፀንሑ ባህላታት ኣብ መንጎ ሕብረተሰብ ዘሎ ናይ ጎንፅታትን ግርጭታትን ኣሊኻ ሓድሽ ዲሞክራሲያውን ከምኡ ድማ ሃገራዊ ሃገረ መንግስቲ ዝተጠናከረን ተቐባልነት ዘለዎ ዓዲ ወይ ድማ መራሒ ህዝብን መራሕትን ወይ ድማ መንግስትን ንምቅርራብ ዝዓለመ ከምኡ ድማ ምስ ዝተፈላለዩ ብዝኾነ መንገዲ ተቐራሒኑ ዝነበረ ከባብታት ፖለቲካ ውዳበት ክኸውን ይኽእል። እዚኦም ኣብ ሓደ ንምምፃእ ዝዓለመ ክኸውን እንከሎ እዚ ክሳብ ሕዚ ተኸይዱ ዘሎ ክያዶ ድማ ብኣጀንዳ እንድሕር ርኢና እውን ቀሊል ኣይኮነን። 1700 ኣጀንዳታት ማለት እዩ። በዚ ህዝቢ እውን ልዕሊ 200,000 ህዝቢ ተሳቲፉሉ ማለት ብጣዕሚ ስፍሕ ዝበለ እዩ። ዋላ እውን ምስቲ ናይ በዚ ህዝቢ ናይ ኢትዮጵያ ናይ ስፍሓትን መሬትን ከምቲ ዝድለ ተዘይኮነ ከምቲ ዝበልካዮ እስካዕ እቲ መረፃ እስካብ ዝካየድ 2018 ኣብ ዝህሉ እዋናት ድማ ካብቲ ሕዚ ቅድም ኢሉ ዝነበረ ዝተፈላለዩ ተመክሮታት እውን ዝተወሰደሉ ኩነታት ክህሉ ይኽእል እዩ። ኣካይዳታት እውን ናይ ምቕያር ክኸውን ይኽእል እዩ። ብእዚ መሰረት ድማ ካብ ብዝበለፀ ድማ እቲ ናይ ዝነበረ ንኣብነት ዝተፈላለዩ ውድባት ፖለቲካ ውዳበታት ገሊኦም ይኣትዉ ገሊኦም ይወፅሉ ኩነታት እውን ነይሩ እዩ። ሕዚ ግን እቲ ዘሎ ሓፈሻዊ ናይ ምቅራብ መንፈስ እውን እናሰፍሐ ይኸይድ ስለ ዘሎ ካብቲ ዝሓለፈ ከይድታት ብዝበለፀ ናብ ሓድነት ዝመፀሉ ኩነታት ዘይፍጠረሉ ኩነታት ኣይህሉን። ከምቲ ዝተዋሃበ ተልእኾ ዝተዋሃቦ እውን ሰላም ዝሰፍሓ ዝተረጋገፀ ዓዲ ሕገ መንግስቲ እውን ተቐባልነት ብዘለዎ ሃገረ መንግስቲ ዝመርሕ ዝኾነ ይኹን መንግስቲ ንዝመፅእ እውን ምስ መንግስትን ህዝብን ከምዚ ናይ ኣብነት ናይ ኣውሮፓ ኣሜሪካ እንብሎ ዝኾነ ይኹን ይምፃእ ኣብ ዝኾነ ይኹን ኣብ ንሕንሕ መረፃ ክካየድ ከሎ ድሌቶም ይከራኸሩ። መራሒ ሃገር ተባሂሉ ምስ ተመረፀ ግን ከም መራሒ ኩሉ ዘኽብረሉ ኩነታት ኢና ንዕዘብ ማለት እዩ። ስለዚ ናብ ከምዚ ንኸደሉ መንገዲ ከም ድሌትካ ትከራኸር፣ ነገር ግን ኣብቲ ናይ መወዳእታ ጫፍ ወይ ድማ ጎል ክብፃሕ ከሎ ተቐባልነት ዘለዎ ሃገረ መንግስቲ ዝመርሕ እውን ሓድሽ ዲሞክራሲያዊ ኣተሓሳስባ ዘለዎ ማሕበረሰብ እውን ንምፍጣር ሓደ ማሕበረሰብ ምስ ሓደ ማሕበረሰብ ዘለዎ ማሕበራዊ ፖለቲካዊ መስተጋብር እውን ንምፍጣር ዝግበር ፃዕሪ ፅቡቕ እዩ ክኸውን ዝኽእል ዝብል ሓሳብ ኣሎ ማለት እዩ። ናይ ዝተፈላለዩ ዓድታት እውን ተመክሮ ኣሎ። ቅድሚ ሕዚ እንታይ እዩ ምክክር ማለት ካብ ምንታይ እዩ መፅኡ፣ ንምንታይ እዩ ኸ፣ ካብ መኣዝ ከጀሚሩ ምዕባለታቱ ዝብል እውን ተወሰነ ሓበሬታታት ዝረኸብክዎ ኣሎ። ብፍላይ ድማ ካብ ምፍራስ ኮሙኒዝም፣ ስርዓት ኮሙኒዝም ወይ ድማ ሕብረት ሶቪየት ምስ ፈረሳ ዘሎ ኩነታት ዝተፈጠረ እዩ። ብፍላይ ድማ ኣውሮፓ እንድሕር ርኢና ማለት እዩ፣ ብ1989 ብፈረንጂ ኣቆፃፅራ ንነዘ ዘሎ ዝተፈላለዩ ሃገራት ብፍላይ ድማ ናይ ሕብረት ሶቪየት ኣባላት ዝነበራ ነናይ ባዕለን ሒዘን ተኸፋፈላሉ ኩነታት እዩ ዝፍጠር። ስለዚ እተን ሃገራት ናብ ሓደ ማሕበረሰበን ሒዘን ክወፃ ተለዋ ሓደ ዓይነት ማሕበረሰብ ከም ዘድሊ ዝተፈላለዩ ከምቲ እናገለፅናዮ ዝፀናሕና ሓድነት ከም ዘድሊ እዩ ዘርእየና ማለት እዩ። ከም ሃንጋሪ፣ ቸኮስሎቫኪያ፣ ምብራቕ ጀርመን፣ ምብራቕ ጀርመን ድሕሪ ርኢና ምዕራብን ምብራቕን ተባሂላ ተኸፋፊላትሉ ዝነበረት እያ ድሕሪ ካልኣይ ኲናት ዓለም። ብቲ ዝተገበረ ናይ ዘተን ናብ ሓደ ንምምፃእ ግን ምዕራብን ምብራቕን ዝበሃል ቀርዩ ሓንቲ ድልድልቲ ሃገረ ጀርመን ኮይና ኣብዚ ሕዚ እዋን ብፍላይ ድማ ናይ ኢኮኖሚክ ውድቀት ተባሂሉ ዝግለፅ ናብ 2008 ብፈረንጂ ጀሚሩ ዝነበረ ናብ ሓድነት መፅያ ኣውሮፓ ንባዕላ ድሒና ንኣውሮፓ እውን ዘድሕነት ኩነታት ኢና ንርኢ። ቀፂሉ እውን 1990ታት ኣብ ዝነበሩ ኣብ ኣፍሪካ እውን ኣብ ትሕቲ ፍራንኮፎን ዝነበራ ድሓር ናብ መፈንቅለ መንግስቲ ገለመታት ዝመፁ መራሕቲ ምስ ህዝብን ምስ ህዝባቶም ሓድነት ንምፍጣር ዝገበርዎ ስፍሕ ዝበለ ዘተታት ልምዲ ዝተቐመረሉ ኢና ንረክብ ማለት እዩ። ከምኡ እውን ኣብ ላቲን ኣሜሪካ ብተመሳሳሊ ዓመተ ምህረት ማለት እዩ ተመሳሳሊ እውን ከምኡ ዓይነት ንርኢ። ኢሉ እውን ድሕሪ ናይ ብፍላይ ድማ ምስ ናይ ዓረብ ጽድያ ተባሂሉ ዝነበረ ናብ 2000 2011 ብፈረንጂ ኣቆፃፅራ ጀሚሩ ካብ ቱኒዝያ ቡዓዚ ዝበሃል ብዝተፈጠረ ጀሚሩ ንድሕሪት ብዝመፀ ድማ ኣብ ዓረብ ዝበላ ኩለን ማዕበል ተለዓለሉ ኩነታት ኣሎ። ግን ህዝቢ ምስ ህዝቢ ብሓባር ኮይኖም ሓድነት ዘረጋገፅሉ ኢና ንዕዘብ። ስለዚ ብሓፈሻ ክረአ ተሎ እንታይ እዩ ዘርእየና? እቲ ናይ ዘተን ምኽክርን ኣድላይ ከም ዝኾነ ኣብ ዝተፈላለዩ ዓድታት እውን ልምድን ተመክሮን ከም ዘሎ፣ ስለዚ ምዝታይ ወሳኒ ምዃኑ ይቕረዶ ብሃገር ደረጃ ብተፈላለየ ማሕበረሰብ ብፍላይ ድማ ኣብ ኢትዮጵያ ናብ 120 30 ሚልዮን ኣለዎ ኣብ ዝበሃል ኣብ ሓዳር ኣብ ሰብኣይን ሰበይትን ኮይንካ እውን ኣብ ሓዳር እውን ኣብ ቆልዑ እውን ዘተን ምምኽኻርን ወሳኒ ምዃኑ እዩ ምርዳእ ዝከኣል። ስለዚ ዘለካ ፀገም ንምፍታሕ ዘተ ምኽክር ወሳኒ ምዃኑ እዩ ምርዳእ ዝከኣል። ኣብርሽ። ግርም፣ ፅቡቓት ሓሳባት ኢኻ ኣልዒልካ ሞኬ። ከምቲ ዝበልካዮ ዓለማዊ ተመክሮ ከም ዘርእየና እቲ ዝገልፆ ዝፀናሕካ ምስልታት እውን በዚ ናይ ምክክር ኮሚሽን ኣቢሉ በዚ ናይ ዘተ ኣቢሉ ብዙሓት ሃገራት ርሑቕ ተይኸድና ኣብ ኣፍሪካ ከምቲ ክተልዕሎ ዝፀናሕካ ውሽጣዊ ዝነበረን ሕድሕድ ዝነበረን ጎፅታት ዘዕለባሉ ፍታሕ ዝረኸባሉ ይቕረ ይቕረ ዝተባሃለሉ ዓውዲ ዝፈጠረሉ ኩነታት ብርክት ዝበለ ኣብነታት ኣለዉ። ንኣብነት ከም ንደቡብ ኣፍሪካ ዓብዪ ተመክሮ ምውሳድ ይከኣል እዩ። እዚ ምክክር ዘተ እዚ ከም ንሩዋንዳ እውን ንፈልጦ ዓብዪ ህልቂት ዝተፈፀመሉ ግን ድማ በዚ ምክክር ኮሚሽን ኣቢሉ ነገራት ክልዝቡ ይህን ምሂን ክብሉ ህዝብታት ናብ ሓደ ክመፁን ሕሉፍ ፀገማቶም ቁስሎም ካብ ምሕኻኽ ሓሊፎም ሓባራዊ ብዝኾነ ኣብ ሃገራዊ ህንፀት፣ ኣብ ልምዓት፣ ኣብ ዲሞክራሲ፣ ኣብ ሰላም ሓቢሮም ክሰርሑ ዝኽእሉ ባይታታት ዝፈጠረ እዩ። ኣብ ጋና እውን ከምኡ ዓይነት ብሉፅ ተመክሮ ዘለዎ እዩ እዚ ናይ ምክክር ኮሚሽን። ኣብ ኢትዮጵያ እውን ተመሳሳሊ ናይዘን ኣፍሪካ ይኹን ኣብ ካሊእ ዓለም ዘሎ ተመክሮ ብምውሳድ ዝሐሸ ነገር ክፈጥር እዩ ተባሂሉ እዩ ተጣይሹ እዚ ምክክር ኮሚሽን። ግን ብኡ ልክዕ ድማ ሓደ ሓደ ዘሰክፉ ነገራት እውን ይረአዩ እዮም። ምክክር ማለት ክርክር ማለት ኣይኮነይ። ሎጂካሊ ክንሪኦ ከለና ሓሳብ ክተቕርብ ትኽእል ኢኻ፣ ግን ነቓፅ ዝኾነ ክርክር ከይድካ ትገብረሉ ኣይኮነን። ንኣብነት ሓደ ፖለቲካዊ ውድብ ተወሲድና ናይ ባዕሉ ዝኾነ ዝምርሐሉ ፕሮግራም፣ ሕንፃ፣ መትከል ክህልዎ ይኽእል እዩ። እቲ ፖለቲካ ፓርቲ እዚ ናብቲ ምክክር ኮሚሽን ክኣቲ ከሎ ናይ ግድን ኣብቲ ፖለቲካዊ ውዳብኡ ዘሰጉሞም ዕላማታት፣ መትከላት፣ ፕሮግራማት፣ ሕንፃታት ኣብዚ እውን ክሰርሑ ኣለዎ ኢልካ ምሕሳብ ዕሽነት እዩ ክኸውን። ምክንያቱ ናብ ምክክር፣ ሃገራዊ ምክክር ተምፅኦም ሓበራዊ ዝገብሩኻ፣ ሓበራዊ ዘረዳድኡኻ፣ ነብዝሓ ኣብ ዝሓቁፍ እምበር ከም ፓርቲ ከም ውዳበ እትኽተሎ ነገር ናይ ግድን ኣብዚ እውን መፂኡ ገለ እውን በዚ ተመራሕ በዚ ተገራሕ ኢልካ ነቓፅ ዝኾነ ክርክር ተካይደሉ መድረኽ ኣይኮነን ኢልካ ምውሳድ ይከኣል እዩ። ዜሩ ዜሩ ኣብዚ ብፍላይ ድማ ማለት እዩ ኣቋሪፀካ እምበር ኣብርሃም፣ ኢትዮጵያ ኣብ ምስቲ ቅድም እናገለፅናዮ ዝፀናሕና ተመክሮ ናይ ዝተፈላለዩ ሃገራት እውን ልምዲ ስለ ዘሎ ካብኡ ቀሚርካ ወይ ድማ ሓሳባት ወሲድካ ምስ ናይ ነባራዊ ኩነታት ምስ ናይ ዓድኻ ቃኒኻ ዝውሰደሉ እውን ስለ ዝኾነ፣ ንኣብነት ከምቲ እናገለፅካዮ ዝፀናሕካ ናይ ደቡብ ኣፍሪካ ዝነበረ ፀገማት ክንወስድ ንኽእል፣ ናይ ሩዋንዳ ክንወስድ ንኽእል፣ ናይ ክልቲአን ጀርመን ምዕራብን ምብራቕን ዝበልናዮ፣ ከም ናይ ሕብረት ሶቪየት እውን ዝበልናዮ፣ ናይ ላቲን እውን ከም ዝበልናዮ፣ ብፍላይ ድማ ኣብ ቀረባ እዋን ዝነበረ ድማ ናይ ዓረብ ፀደይ እውን ኢልና ንገልፆ። ብዙሕ እዚ ሓሳባት ወሲድካ ኢትዮጵያ ኸ ስለዚ እንታይ እንታይ የድልያ? ንኣብነት ናይ ኣፍሪካውነት እንድሕር ርኢና ማልቲሊንጓል ወይ ድማ ዝተፈላለዩ ቋንቋታት ዘለወን ከም ዝተፈላለዩ ናይ ናይጀርያ ንኣብነት ሰሜን ናይጀርያ ዝበሃሉ ዝነበሩ ማሕበረሰብ ኣብ 1960ታት ተጋጢሙ ዝነበረ ናይ ሰሜን ናይጀርያ ብምንታይ ተፈቲሑ፣ ናይ ካሜሮን ምስ ናይጀርያ ብኸመይ ተፈቲሑ እናበልና ሓሳባት ክንወስድ ንኽእል ኢና። ናይ ቅርብ ዝበለ ድማ ናይ ሩዋንዳ ኣብ ዝሓለፈ 30 ዓመት መራሕቲ ናይ ኢትዮጵያ እውን ከይዶም ኣብቲ በዓል እውን ዝተረኸብሉ ማለት እዩ። ዝነበረ ንምንታይ እንታይ እዩ ነይሩ ፀገም ኢሎም ኣብዚ ሕዚ እዋን እቲ ዝነበረ ኣፈላላይ ኣቢሎም ሕዚ ግን ዝሐሸት ብኣፍሪካ ደረጃ ብኢኮኖሚ ይኹን ብማሕበረሰባዊ ስምምዕነት ዘለዎም ማሕበረሰብ ዝፈጠረትሉ እውን ምውሳድ ይከኣል እዩ። ኬንያ እውን ኣብ 2007 መረፃ ስዒቡ ተፈጢሩ ዝነበረ ጎንፂ ደሓር ብዝተገበረ ናይ ስምምዕነት ከይዲ ናብ ዝሐሸ ዝተመፀሉ ኩነታት ወዘተ እናበልና ክንወስድ ንኽእል ኢና። ስለዚ ኢትዮጵያ ዘሎ ናይ ብዙሕ ዓድታት ልምዲ ብምውሳድ ዝሐሸ ናይ ዲሞክራሲያዊ ኣተኣላልያ እውን ክትኣለ ትኽእል ዕድል ኣለዋ እዩ ምባል ይከኣል እዩ። ትኽክል እዩ። ንሱ እዩ ዜሩ ዜሩ እቲ ሃገራዊ ምክክር ኮሚሽን ንብሎ ሕዱር ቂም፣ ሕዱር ፅልኢት፣ ሕዱር ኣብ ማሕበረሰብና ነፈላላይ ምክንያት ተባሂሎም ዝውሰዱ ገለገሊኡ ዘየድሊ ጎንፅታት ናብ ፖለቲካ እናኣተወ እውን ካሊእ ምስሊ ዝሕዘሉ ዝነበረ ኣካይድታታት ኣብዚ ኣብ ሓደ መድረክ መፂኻ ይህን ምሂን ኢልካ ናብ ሓደ መስርዕ ተምፀሉ ፅላል ኢልካ ምውሳድ ይከኣል እዩ። እሞ ብዛዕባ እዚ ምክክር ኮሚሽን እዚ ክነጠቓሎ እሞ ናብቲ ካልኣዊ ርእሲ ክንሰግር። ፅቡቕ። ዝኸበርኩም ተመልከትና፣ ናብ ካልኣዊ ርእስና እንትንሰግር ፅሬት ትምህርትን ምድላው 12 ክፍሊ ለምዘበን እንታይ ይመስል ዝብሉ ነገራት ሕፅር ኣቢልና ነዚ እውን ክንርኢ ክንፍትን ኢና። ሞኬ፣ ምናልባት ጉዳይ ፅሬት ትምህርቲ ክነልዕል ከለና ኣብ ሃገርና ኣብ ትምህርቲ ዝተሰርሑ ስራሕቲ ተስፋ ወሃብቲ ዝኾኑ ዓበይቲ ስራሕቲ ኣለዉ። ብፍላይ ኣብ መሰረተ ልምዓት ቅድም ክብል ብርክት ዝበሉ ኣብያተ ትምህርቲ ክህነፁ፣ ዘይነበሩ ቁፅርታት ዩኒቨርሲቲ ክህነፁ ዝተገበረሉ መንገዲ ኣሎ። ግን ድማ ኣብ ፅሬት ትምህርቲ ዓብዪ ክፍተት ኣሎ እናበለ ከም መሪሕ ከም መንግስቲ እውን ብተደጋጋሚ ዝግምግሞ ዝሪኦ፣ እቲ ማሕበረሰብ እውን ብዙሕ ቅርታታትን ስምዕታን ዘቕርበሉ ዘፈር እዩ ነይሩ። ብዝተኻእለ መጠን ግን እዚ ናይ ለውጢ መንግስቲ ካብ ዝመፅእ ነዚ ድማ ንፅሬት ትምህርቲ ፍሉይ ጠመተ ብምሃብ ኣብ ፅሬት ትምህርቲ ዓበይቲ ስራሕቲ እናተሰርሑ ዝመፅሉ ኩነታት ኣለዉ። ቅድም ክብል ኣብ ፅሬት ንምንታይ ውድቀት ርኢና ዝብሉ ከም ምክንያት ዝውሰዱ ነገራት ዝፀንሑ ፖሊሲታትና ነዚ ትኩረት ስለ ዘይገበሩ፣ ምናልባት ኣብ መሰረተ ልምዓት ዝርግሐ፣ ኣብ ካልኦት ናውትታት ብዙሕ ክያዶ ከይዶም ክንብል ፀኒሕና። ኣብ ፅሬት ትምህርቲ ግን እዚ ዝበሃል ኣድማዒ ዝኾኑ ዓበይቲ ስራሕቲ ዘይምስርሖም፣ እቶም ዝነበሩና ፖሊሲታትን መምርሕታትን ኣሰራርሓታትን ነዚ ዝድግፉ ዘይምንባሮም ከም ሓደ ንውድቀት ፅሬት ምክንያት ተገይሩ ዝውሰድ እዩ ነይሩ። ካሊእ ዝነበረ ከይዲ ስርዓተ ትምህርቲ እውን ንባዕሉ ብደንቢ ስለ ዘይተፈተሸ ምስ ህሉው ኩነታት እታ ሃገር ክኸድ ድዩ የዋፅእ ድዩ የዋፅእን ዝብል ዕምቀት ዘለዎ መፅናዕትታት ስለ ዘይተገበረሉ እዚ እውን ናይ ባዕሉ ዝኾነ ከም ሓደ ድኽመት ተገይሩ ዝውሰደሉ ኩነታት ነይሩ። ካሊእ ዝተበላሸወ ስነ ምግባራዊ ከይድታት እውን ነይሩ። ኣብ ኣብያተ ትምህርቲ ብፍላይ ቆልዑ ካብ ህፃንነቶም ጀሚሮም ክሳብ ዝዓብዩ ከምዚ ሕዚ ሓድሽ ተኻቲቱ ዘሎ ስነ ምግባር ወዘተ ንብሎ፣ ኢቲክስ ንብሎ ትምህርቲ፣ ከምዚኦም ዝበሉ ትምህርትታት ብሰፊሕን ብዕምቀትን ካብ ታሕቲ ካብ ኣዚለ ወይ ከዓ ካብዚ መዋእለ ህፃናት እንብሎ ጀሚሩ ዘይምውሃቡ እዚ እውን ንባዕሉ ዝኾነ ናይ ባዕሉ ዝኾነ ፅዕንቶ ኣለዎ ተባሂሉ ዝውሰድ እዩ። ኣብ ህንፀት ዓቕሚ ዝግበር ዝነበረ ጠመተ እውን ንመምሃራን ዝወሃብ ስልጠና፣ ዓቕሚ ምዕባይ ንገብሮ ነገራት እዚኦም ብምልኦም ንፅሬት ትምህርትና ብኣውርኡ ከበላሽዎ ዝኸኣሉ ኩነታት ከም ዝነበሩ ተገይሩ እዩ ዝውሰድ። ሕዚ ግን ነዚ ፀገማት ፈቲሕኻ ዝሐሸ ከይዲ ፅሬት ትምህርቲ ንምዕሳል ዝግበር ዘሎ ፃዕሪ ተስፋ ወሃቢ ዝኾኑ ኩነታት ከም ዘለዉ እዩ ዝግለፅ። በዚ መሰረት እውን ሓደሽቲ ካሪክለማት ዝጣየሽሉ፣ ዝስርሕሉ፣ ሪቫይዝ ዝግበርሉ፣ ምስ ህልው ኩነታት ብፍላይ ድማ እዞም ሃገር በቀል እንብሎም ኢንዲጂነስ ዝኾኑ ፍልጠታት ነዚኦም ኣብ ምኽዕባት፣ ኣብ ምዕባይ፣ ኣብ ምግዋድ ናይ ባዕሉ ዝኾነ ትኹረት ዝህብ ሓድሽ ካሪክለም ተሃኒፁ ውሽጣዊ ዓቕምታትና ርኢኻ በቶም ውሽጣዊ ዓቕምታትካ ኣቢልካ ድማ ትልወጥ ትወዳደር ምዃንካ ምእማን ዝብል ነገር ኣካቲቱ ዝስርሐሉ ኣሎ ዓብዪ ነገር ምዃኑ፣ ሓደሽቲ መምሃሪ መፃሕፍቲ ድማ እዚ እንሪኦም መፃሕፍቲ ካብ ዲዛይኖም ጀሚሩ ካብ ከለሮም ጀሚሩ ሰሓብትን ነቲ ፅሬት ትምህርቲ እውን ናይ ባዕሎም ዝኾነ ርኡይ ግደ ዘለዎም ምዃኖም ይቕመጥ እዩ። ንመምህራን እውን ብዝተፈላለየ ግዜ ዝወሃብ ዘሎ ናይ ዓቕሚ መዕበይ ስልጠናታት ክረምታዊ ንበሎ፣ ሓፀርቲ ኮርስታት ንበሎ፣ ብርሕቐት ንበሎ፣ ብዝተፈላለየ ቴክኖሎጂ እናተጠቐምካ እውን ዓቕሚ መምህራን ንምዕባይ ዝግበር ዘሎ ዓበይቲ ስራሕቲ እውን ኣብቲ ፅሬት ትምህርቲ ናይ ባዕሉ ዝኾነ ሓድሽ ለውጢ ቫይቭ ዝገብር ዘሎ ምዃኑ ይቕመጥ። ካሊእ ምማላእ ናውቲ እንብሎም እዚኦም መምሃሪ ሓገዝ ንብሎም፣ ናይ ኣብያተ ትምህርቲ ናውቲ ብምልኦም ካብ ምናልባት ናይ ትምህርቲ ፅሬት ንምምላእ ዘድልዩ ኮምፖነንት ብዩኔስኮ ደረጃ ዝተቐመጡ ልዕሊ 24 25 ዝኾኑ ነጥብታት ኣለዉ። ነዚኦም ንምምላእ መንግስቲ ብዝተኻእለ መጠን ዝገብሮም ዘሎ ፃዕርታት ዓበይቲ እዮም። ንምጥቃስ ዝኣክል ፅሬቱ ዝሓለወ ቤተ ፈተነ ክህሉ ክኽእል ኣለዎ። ኣብቲ ከባቢ ተምሃሮ ዝጥቀምሉ ፅሬቱ ዝሓለወ ቤተ ፈተነ ክህሉ ኣለዎ። ደረጅኡ ዝሓለወ ኣብያተ ንባብ ክህሉ ክኽእል ኣለዎ። ደረጅኡ ዝሓለወ ቤተ ፈተነ ወይ ላይብረሪ እንብሎ ክህሉ ክኽእል ኣለዎ። ቤተ ሙከራ ንብሎ ወይ ከዓ እዚ ክህሉ ክኽእል ኣለዎ። ካብቶም ዝጠቕሶም ዘለኹ ዓበይቲ ነገራት ዝተወሰኑ እዩ። ብስፔሻል ድማ ደቂ ኣንስትዮ ብፍሉይ ክሕገዛሉ ዝኽእላ ሃዋህው ክፍጠር ክኽእል ኣለዎ። እዚኦም ኩሎም ንኣካል ጉድኣት ዘካተተ ክኸውን ኣለዎ እናተባሃሉ ኣብ ፅሬት ናይ ባዕሎም ዝኾነ ፅልዋ ስለ ዘለዎም እዚኦም ኩሎም ኮምፖነንት ክማልእሉ ዝኽእሉ መንገዲ ብፍላይ ትምህርቲ ንትውልዲ ብዝብል ምልዓል ወይ ምንቕናቕ ዓበይቲ ስራሕቲ እናተሰርሑ ዝመፅሉ፣ ብኩናት ይኹን ብካሊእ መንገድታት ፈሪሶም ዝነበሩ ኣብያተ ትምህርቲ ዝህነፅሉ፣ ናውቶም ዝማልእሎም፣ እቶም ዓንተቦ ክብሎም ዝፀናሕኩ ነገራት እውን ንፅሬት ወሰንቲ እዩ ዝበሃሉ ኮምፖነንት ኣብ ምምላእ መንግስቲ ብዕቱብ ዝሰርሐሉ ዘሎ ምዃኑ ዋና ነገር እዩ። ብኣውርኡ ድማ ምናልባት መምሃራን ኣብዛ ናይ መንግስቲ ሰራሕተኛታት ተሪእና ካብ ኩሉ ምናልባት ካብ ወተሃደር ቀፂሎም ብቁፅሮም ዝበዝሑ ክኾኑ ይኽእል እዮም ከም ሃገር። እዚ ቁፅሪ እዚ ምናልባት ብመሃያ ዕጉብ ድዩ ይኮነ ብናብሮ ዕጉብ ድዩ ኣይኮነን ካሊእ ሕቶ ኮይኑ፣ መንግስቲ እዚ ንምፍታሕ ግን ሓደ መምህር ምናልባት ብስነ ልቡን እውን ብምድላው እውን ድልው ኮይኑ ክቐርብ እንተኮይኑ መነባብሮ እውን ክመሓየሽ ክኽእል ኣለዎ ብዝብል መንግስቲ ብፍሉይ ንመምሃራን ፍሉይ ድጎማ እናካየደ ወነንቲ ኣብያተ መንበሪ ገዛ ክኾኑ ኣብ ምግባር ዝሰርሖ ዘሎ እዚ ነቲ ፅሬት ትምህርቲ እውን ናይ ባዕሉ ዝኾነ ግደ ክህልዎ ይኽእል እዩ። ብዛዕባ ጉዳይ ናብርኡ ካብ ምሕሳብ ወፂኡ ኣብቲ ናይ ትምህርቲ ንጥፈታት ዝሐሸ ዝዓዘዘ ግደ ክህልዎ ምግባር፣ ዝተረጋግዐ ህይወት ክህልዎ ምግባር መንግስቲ ኣብዚ ብዕቱብ ይሰርሐሉ ዘሎ ሓደ ዓብዪ ናይ ለውጢ ክኸይዱ ኢልካ ትወስዶ ትኽእል ጉዳይ እዩ። እዚ ብቐሊሉ ክንሪኦ ዝግበአና ኣይኮነን። ካብኡ ሰጊሩ መንግስቲ ሕዚ ብፍሉይ ናይ መምህራን ባንኪ ተባሂሉ ዝጣየሸሉ መምህራን ክሕግዝ ዝኽእል፣ ናብርኦም ክቕይር ዝኽእል፣ ፊቸሮም ብሩህ ክኸውን ኣብ ዘኽእሉ ዓበይቲ ስራሕቲ ብዕቱብ ዝስርሐሉ ዘሎ ዓብዪ ነገር እዩ። እዚ ከም ሓደ ነቲ ፅሬት ሕዚ እውን ከም ግብኣት ጌርና ክንወስዶም ንኽእል እዮም። ነቲ ፅሬት ትምህርቲ ተባሂሉ ድማ ሕዚ ኣብ ቀረባ ዘለዉ ዳታታት እናንበብኩ ነይረ። ብምኽንያት ተፈጢሩ ዝነበረ ጎንፂ ምናልባት ቅድሚ ሕዚ ልዕሊ 7.3 ሚልዮን ዝኾኑ ተምሃሮ ካብ ትምህርቲ ወኪሮም ዝነበሩሉ ኩነታት ተፈጢሩ ነይሩ እዩ። ነዚ ግን ንምምሕያሽ መንግስቲ ዓብዪ ዝኾነ ስጉምቲ ወሲዱ እዞም ተምሃሮ እዚኦም ናብ ማእዲ ትምህርቲ ክመፁ ኣብ ጎስጓስ ይኹን ኣብ ስራሕቲ ምስ ወለዲ፣ ምስ ሃይማኖት መራሕቲ፣ ምስ ዝምልከቶም ኣካላት እናተዛተየ ናብ ማእዲ ትምህርቲ ክመፅሉ ዝኽእል ዕድል ፈጢሩ እዩ። ካሊእ ሰኣን ደቆም ምምጋብ ካብ ትምህርቲ ዘቋርፁ ወይ ዝተርፉ ተምሃሮ ቁፅሮም ዘይነዓቕ እዩ። ብፍላይ ከም ሞዴል ኣብ ኣዲስ ኣበባ ናብ ካልኦት ከባብታትን ዝግበር ዘሎ ምግብ እናተምሃሮ እውን ንባዕሉ ሓደ ኣብቲ ፅሬት ትምህርቲ ናይ ባዕሉ ዝኾነ ኮንትሪቢሽን ኣለዎ ተባሂሉ እዩ ዝውሰድ። ምክንያቱ ብርክት ዝበሉ ተምሃሮ ሰኣን ዝበልዕዎ ናብ ማእዲ ትምህርቲ ዘይመፅሉ ዕድል ይፍጠር ስለ ዝነበረ እዚ ንምቕራፍ ከም መንግስቲ ዝለዓለ በጀት ብምምዳብ እዚ ናይ ምገባ ስርዓት ኣብ ኩለን ኣብያተ ትምህርትታት ክካየድ ብምግባር እዚ እውን ተምሃሮ ኣብ ትምህርቶምን ትምህርቶምን ጥራሕ ክሓስቡ ዩኒፎርም በሎ ደፍተር ንበሎ ካልኦት ካልኦት ዘድልይዎም ዋኒታት ብቲ ምምሕዳር ከተማ ይኹን ብካልኦት ዝምልከቶም ኣካላት እናተመወለ እዚ ዝሽፈነሉ መንገዲ ዝኸድ ዘሎ እዚ ንባዕሉ ኣብቲ ናይ ፅሬት ትምህርቲ ናይ ባዕሉ ዝኾነ ኮንትሪቢሽን ኣለዎ ኢልካ ምውሳድ ይከኣል እዩ። እሞ ብርክት ዝበሉ ዓበይቲ ነገራት ምፅራሕ ይከኣል እዩ። ምስኡ ምናልባት ምስ ግዜና ኣተሓሒዘ ክወስዶ ንፅሬት ትምህርቲ ክሕግዝ ዝኽእሉ ኣብዚ ከይዲ ፈተና እውን ርኢና እንተኮይና ናይ 12 ክፍሊ ኣወሃባ ፈተና ካብ ዝቕየር ምናልባት 3 4 ዓመታት ገይሩ ኣሎ። እቲ ከይዱ ክቕየር ዝተኸይደሉ መንገዲ ኣሎ። ለምዘበን ድማ ብልበለፀ ናብ ቴክኖሎጂ እናኣተወሉ መንገዲ ተፈጢሩ ፈተና ምናልባት ሕዚ ካብ ወረቐት ነፃ እናኾነ ብቴክኖሎጂ ኣቢልካ ትፍተነሉ መንገዲ ይፍጠር ኣሎ። እዚ ኣብቲ ቴክኖሎጂ እውን ንባዕሉ ሚኒስተር ትምህርቲ ዝኸዶ ዘሎ ለውጢ ስዳሮ ዓብዪ ምዃኑ ዘርእየካ እዩ። ኣብ ምኩርራጅ ንበሎ ኣብ ዘየድልዩ ነገራት እውን ናይ ባዕሉ ዝኾነ ግደ ኣለዎ። ዜሩ ዜሩ ፅሬት ትምህርቲ ብሓደ ፀሓይ ተምፅኦ ዘይኮነስ ከም ኣገላልፃ ሚኒስተር ትምህርቲ ምናልባት ኣብ ቀረባ ዝረእኽዎ ኣብ ድህረ ገጾም ይርኢ ነይረ። እዚ ፅሬት ትምህርቲ ኣብ ሓደ ጀነሬሽን ጥራሕ ዝፍታሕ ኣይኮነን፣ ነዊሕ ግዜ ክወስድ ዝኽእል ናይ ሓደ ጀነሬሽን ኢሉ እውን ግዜ ክወስድ ዝኽእል ከይዲ ፃዕሪ ዘለዎ ውፃእ ደይብ ዘለዎ ስራሕ እዩ። ግን መንግስቲ ብዝተኻእለ መጠን ነቶም ዘለዉ ነዃላት ክሽፍን ብኣውርኡ ዝሰርሐሉ ዘሎ ኩነታት ከም ዘሎ ዩኒቨርሲታት እውን ሕዚ ርኢኻ ትኾንካ ሞኬ ዓርሰ ምሕደረአን ባዕለን ባዕለን ክመሓደራ ስርዓት ከመቻችዋ ተፀበይቲ ከይክኾና ዝግበር ዘሎ ከይዲ ንባዕሉ ፅባሕ ንግሆ ብበጀት ይኹን ብካሊእ ሕቶታት ተመወልቲ ተጠወርቲ ካብ ዝኾና ዓርሰን ክኢለን ክወፃ ዝግበር ዘሎ ስርዓት እውን ንባዕሉ ነቲ ፅሬት ትምህርቲ ኣብ ምምፃእ ብናይ ባዕለን በጀት ብናይ ባዕለን ውሳነ ዝሐሸ ነገር ንምስራሕ በሪ ዝኸፍት ስለ ዝኾነ ነቲ ናይ መንግስቲ ናይ ፋይናንስ ስርዓት ንባዕሉ ማሕለኾ ስለ ዘለዎ ነዚ ዝፈትሕ ዓይነት ኣካይዳታት ባዕለን ንባዕለን ከመሓድራ ባዕለን ንባዕለን ችግራተን ክፈትሓ እቶተን ከእትዋ ዝኽእላሉ መንገዲ እናተፈጠረ ዝኸደሉ ዘሎ ነገራት ኣለዉ። ብፍላይ ድማ ልዕሊ ኩሉ እቲ ናይ ዲጂታላይዜሽን ስራሕ ድማ ብኣውሩ ምስ ዘመን ዝስጉም ወለዶ ክህሊ ኣብ ምግባር ዓበይቲ ስራሕቲ ይስርሑ ምህላዎም እዩ ዝግለጽ። እሞ ምናልባት ኣብኡ ዘለካ ትዕዝብቲ ናትካ እውን ሕዚ እውን ዕድል ክበካ ሞኬ። እዎ፣ ከምቲ ዝበልካዮ ብፍላይ ድማ ከምቲ ብዙሕ ግዜ ዝግለጽ ዘለናዮ ዘመነ ሓበሬታን ወይ ቴክኖሎጂን ከም ምዃኑ መጠን ንሕና እውን ኣካል ናይ ዓለም ወይ ድማ ናይቲ ዘመን ናይ መበል 21 ክፍለ ዘመን ዘመን ኢና። ስለዚ ኣብዚ ንሕና በይንትና እንተርፈሉ ክኸውን ይኽእልን ማለት እዩ። ስለዚ ንዚ መሰረት ተገይሩ እዩ ቀስ ብቐስ እናተላመደ እናተላመደ መፅኡ። ለብዘበን ድማ ብሰፊሑ ብናይ ፈተና ብናይ መርበብ ሓበሬታ ወይ ድማ ብድረገፅ ክኸውን ሓሳብ ቀሪቡ ዘሎ ማለት እዩ። እቲ ዕድል ዘይብሉ ድማ ብወረቐት ሙሉእ ብሙሉእ ክዕፆ ኣይተገበረን። ምክንያቱ ቀስ ብቐስ ናብ ቴክኖሎጂ ክትኣቱ ተኮይንካ እቲ ዘለካ ናይ ሃገራዊ ቁመና ዓቕሚ ናይ ሕብረተሰብ ወይ ድማ ናይ ሕብረተሰብ እውን መሰረት ይገብር እዩ። ደቂ ሰባት ናይ ዝተፈላለዩ ዘመን ውፃኢ ካብ ፍልመደሳዊ ዘመን ጀሚሩ እስካብ ሕዚ ዘለናዮ ብተፈላለዩ ስርዓተ ማሕበራት እናሓለፈ ዝመፀ ማሕበረሰብ ዓለም፣ ንሕና እውን ኣካል ናይቶም ሕብረተሰብ ዋላ ተኾንና ግን ብዝተፈላለየ ምክንያት ማዕረ ምስ ናይ ካልኦት ዓድታት ኢና ምባል ኣይከኣልን። ምክንያቱ ምስ ሓውራት መሰረተ ልምዓት ክኸውን ይኽእል፣ ምስ ናይ ንቕሓተ ሕሊና ክኸውን ይኽእል። ንኣብነት ናይ ዘመነ ኣብርሆት ብ17 18 ክፍለ ዘመን ዝተኣታተወ ኣውሮፓ፣ ምዕራብ ኣውሮፓ ብፍላይ ድማ ኣፍሪካ ማዕረ እዩ ክበሃል ኣይክእልን። ምክንያቱ ኣብ ኣርዑት መግዛእቲ እውን ስለ ዝነበረ ማለት እዩ። ዋላ ንሕና ተዘይተገዛእና ፅልዋ ግን ኣይተረፈናን። ስለዚ ምስዚ ኩነታት ዘመቻቹ ንዝሓለፉ ዓመታት ናይ ማሕበራት መሰረተ ልምዓት ናይ ምስፋሕ ነይሩ። ከምቲ ዝገለፅካዮ ብናይ ማሕበራት መሰረተ ልምዓት ምስፋሕ ዋላ ተነበረ ፅሬት ትምህርቲ ግን ኣይነበረን። ነዚ እውን እዩ ከይዱ ከይዱ እንተይተፈተነ እስካዕ ሻምናይ ገለ ይኸይድ እሞ ከይዱ ከይዱ ድሓር ፊደል ዘየንብብ ማሕበረሰብ እውን ተፈጠረሉ ኩነታት ከም ዝነበረ እዩ ዝግለፅ ማለት እዩ። ኣብ ዝኾነ እዋን ኣነ ኣብ ስብሰባ ተረኺበ ግምገማ ክካየድ ከሎ ናይ ስርዓተ ትምህርቲ ዝምልከት ናይ መረፃ 2007 ዓመተ ምህረት ዝነበረ ናይ ኣባፅሕን ናይ ኣባፅሕ ዝበሃል ዓበይቲ ማለት እዩ። ከምኡ ድማ እዚ ስሩዕ ትምህርቲ ዝተምሃሩ ብመረፃ ከይዲ ቸክ ገይርና ኢና ወይ ድማ ኣረጋጊፅና ኢና ዝብል ኩነታት ነይሩ ማለት እዩ። ምክንያቱ እቲ ዝቐርብ ዝነበረ 98 ሚእታዊ ህዝብና ተማሂሩ እዩ ዝብል ኣርጉመንት ወይ ድማ መከራኸሪ እዩ ቀሪቡ። ድሓር ብትኽክል ግን እንታይ እዮም ኢሎም፣ መረፃ 2007 ናይ ክንደይ ዝኣክል ህዝብና ዝተምሃረን ዘይተምሃረን ምዃኑ ብቢሮ በፃውዕቲ ዝፍርም መዓት እዩ ኮይኑ ተረኺቡ። ስለዚ ካልኩሌት ክግበር ከሎ ወይ ድማ ክስላሕ ከሎ 40 ፐርሰንት፣ 45 ሚእታዊ እዩ ኮይኑ። ካሊእ ግን እቲ ዝተባሃለ ዝነበረ ናይ ትኽክል ዘይኮነ መረዳእታ እዩ ዝብል ሓሳብ እዩ ቀሪቡ። ስለዚ እቲ ናይ ከይዲ ስርዓተ ትምህርቲ ኣካይዳና ዝነበረ ህፃናት ይሕለፉ ዝብል ንሞራል ማለት ንሞራል ከይጉድኡ ፅቡቕ እንተኾነ ግን ኣብቲ ስሩዕ ምስ ኣተዉ ግን ካብ ቀዳማይ ክፍሊ ጀሚሩ እስካዕ ሻድሻይ ዘሎ ግን ብደንቢ ብትኹረት ገይርካ መሰረት ክትሓዝ ኣለዎ። ከምዚ ህፃን ኣብ ገዛ ክጅመር ከሎ እዩ ዝህነፅ ዝበሃል። ኣብቲ መጀመርያ እውን ካብ መዋዕለ ህፃናት ምስ ወደአ ናብ ስሩዕ ትምህርቲ ክኣቱ ተሎ ግን ብዘየደንግፅ፣ ኣብ ስነ ኣእምሮኦም ጉድኣት ብዘየብፅሕ መሰረት ግን እቲ ብደንቢ ትምህርቲ ዝምዘነሉ ኩነታት ኣገዳሲ ክኸውን ይግብኦ ነይሩ። ግን እንታይ እዩ እቲ ቅድም ክብል ዝነበረ ኣካይዳ ናይ ዋላ እቲ ኣተሓሳስባ ፅቡቕ እንተነበረ፣ ነገር ግን መምህራን ኣሎ፣ ናይ ከባቢ ኣሎ፣ ቤተሰብ ኣሎ። እዚኦም ኩሎም ኮይኖምስ ገገዛ ምስ ናይ ኣብ ልምዓት ገለመታት ናይ ወኪል ሕርሻ ገለ ዝበሃሉ ዝነበሩ እሳቶም ጌርካ ተምሃራይ ገዛ ክተርፍ የብሉን ዝብል ነይሩ። ፅቡቕ እዩ ክምሃር፣ ምጉስጓስ ፅቡቕ ነይሩ። ነገር ግን እቲ ውዕልኡ ኸ ከመይ እዩ ዝብል ግን ክትትል ኣይነበረን፣ ዘከታትል ኣይነበረን። ካሊእ ድማ እንታይ እቲ ፀገም ፈጢሩ ዝነበረ፣ ሓደ ዓይነት ዝኾነ ከሪከለም ኣይነበረን፣ ስርዓተ ትምህርቲ ኣይነበረን። ንኣብነት ኣዲስ ኣበባ ብኣምሓርኛ ምዝራብን እምኒ ምድርባይን የቕፅዕ እዩ ዝብል ናይ ወፃኢ ትምህርቲ ቤታት ኣጀንዳ ዝኾነሉ ኩነታት ነይሩ ማለት እዩ። ምክንያቱ ናይ ውልቀ ትካላት ናይ ባዕለን ከሪከለም ይሃንፃ። ንኣብነት ንበል እሞ ናይ ህንዲ እንድሕር ኮይኑ ትምህርቲ ቤት ብናይ ህንዲ ይኸይድ፣ ናይ ኣሜሪካ ተኮይኑ ብናይ ኣሜሪካ፣ ናይ ቻይና ተኮይኑ ናይ ቻይና ይኸየደሉ ኩነታት ነይሩ። ዝተዋደደ ኣይኮነን ነይሩ ማለት እዩ። ሕዚ ግን ኣብዚ ተወሰነ ዓመታት ብንሪኦ ዘለና ሓደ ዓይነት ናይ ግሊ በሎ ናይ መንግስቲ በሎ ተመሳሳሊ ዓይነት ከሪከለም፣ ተመሳሳሊ ዓይነት ትምህርቲ ይወሃብ። ንቀዳማይ ተኮይኑ ክፍሊ ተኮይኑ ቀዳማይ፣ ሻድሻይ ተኮይኑ ተመሳሳሊ ኮይኑ ኣብቲ ናይ ገንዘብ ፍትሓዊ ብዝኾነ ኣካይዳ እውን መሰረት ንኸምፅእ ዝጠቐመ ኩነታት ኢና ንዕዘብ ንከኣል። ስለዚ ብፍላይ ድማ ኣብዚ ሕዚ እዋን ምስ ናይ ፈተና ተተሓሒዙ ናብቲ ናይ መወዳእታ ክንመፅእ ተለና ማለት እዩ። ብክልተ ዓይነት ፈተና ከም ዝወሃብ እዩ ዘሎ ሓበሬታ ማለት እዩ። ካብ ቀፃሊ ሰሙን ድሕሪ ክልተ ሰሙን እስካዕ ሓምለ ዘሎ መጀመርያ ከባቢ ማለት እዩ ናይ 12 ክፍሊ። ስለዚ እንታይ እዩ ዘርእየና? ብክልተ መንገዲ ይወሃብ። እቲ ዓቕሚ ዘይብሉ ብወረቐት ክፍተን ይከኣል። እቲ ዓቕሚ ዘለዎ ናይ ኣብ ገዝኡ ኮይኑ ክፍተን ዝኽእል ዓቕሚ ዘለዎ ማእኸል ኮምፒውተራትን ዓቕሚ ዘለዎ ድማ ኣብ ዩኒቨርሲቲ፣ ኣብ ትካላት ቴክኒክን ሞያን፣ ከምኡ ድማ ኣብ ናይ መንግስታዊ ናይ ማሕበራት መሰረተ ልምዓት ከምቺ ዝኽእል ከፍትን ዝኽእል ኣብ ዝተፈላለዩ ኣቲኻ ምፍታን ዝከኣለሉ ዕድል እዩ ተፈጢሩ ዘሎ ማለት እዩ። ስለዚ እንታይ እዩ ዘርእየና? ንኣብነት ናይ ኮርያ ርኢና እንተኮይንና ፈተና ክካየድ ከሎ ንክልተ ሰሙን ወለዲ ይፅልዩ እዩ ዝበሃል። ምክንያቱ ስርዓተ ትምህርቶም ብጣዕሚ ድልዱልን ፈተኽ ዘየብል ስርዓተ ትምህርቲ ብምዃኑ ፈተና ክፍተኑ እንተለዉ ደቆም ጸሎት ይገብሩ ወለዲ። ንምንታይ? ክሓልፍሎም ምእንታ ማለት እዩ። እንድሕር ሓሊፎም ድማ ርኢናያ ኢና ኮርያ ክንደይ ዝኣክል ቴክኖሎጂታት እናመሃዘት ናብ ዓለም ተቕርብ ከም ዘላ። በዚ ዝተሃነፀ ወለዶ ናብ ዝሐሸ ተመራማሪ ይኸውን፣ ፈላስፋ ይኸውን፣ ብፍላይ ድማ ምስ ምህዞታት ዝለዓለ ደረጃ ክበፅሕ ይኽእል እዩ እሞ እቲ ሕዚ ዝካየድ ዘሎ ፅቡቕ እዩ ምባል ይከኣል ማለት እዩ። ካብ ሰነ 23 ጀሚሩ እስካብ መወዳእታ ዘሎ ብፍላይ ድማ ሓምለ መጀመርያ ከባብታት ዘሎ ናብ 608,000 ተምሃራይ ናይ 12 ፈተና ከም ዝወስድ እዩ ትፅቢት ዝግበር። እሞ ሞኬ፣ ምናልባት ንሎሚ መሪፅናዮም ዝነበርና ክልተ ዓበይቲ ዛዕባታት መሰረት ጌርና ዝተለዓሉ ሓሳባት ነዚኦም ይመስሉ እሞ ተመልከትና እውን ብኡ ልክዕ ከም መበገሲ ከዛትዩሎም ዝኽእሉ ዓበይቲ ቁም ነገራት ወሲዶም ይኾኑ ኢለ ተስፋ ገብር። በዚ ንዛዘም። ግርም። ዝኸበርኩም ተኸታተልቲ መደብ ማኣዲ ዘተ፣ ንሎሚ መሪፅናዮም ዝነበርና ክልተ ዓበይቲ ዛዕባታት ማለት እውን ምክክር ሃገራዊ ኮሚሽን ዘለሉ ኩነታትን ክሳብ ሕዚ ዝተረኸቡ ውፅኢታትን እንታይ ይመስሉ ዝብል ዛዕባ፣ ከምኡ ድማ ፅሬት ትምህርትን ምድላው ፈተና 12 ክፍሊ መሰረት ገይሩ ዘቐረብናልኩም ዘተ እዚ ዝመስል። ኣብ ቀጻሊ ሰሙን ድማ ካልኦት ዛዕባታት ሓሪና ክንራኸብ ኢና። ሰላም።